زولدهم 13 دقم أب جزا عطيهم زساقيو سبعين سبيت هم أم بوليس انكنسو بانكتات اندخده كاب بانكتات دسرق بوليس نلوم معلتي كم تلمود كلتا ستوري حيزلكم مات يالله ساع موداتا مسايك تكتاتلو بخبري عدمكم تاريخ زي استفدت أما أب كاليفورنيا إن ذات رئوار اللهم قال جيجنا إلنا نتوعى جيجنا قال 10 شوعة عمتي حدا معلتي كاب جزا بفينيسترا زي لا تهدم نايزلو وحيلة أخاخيبا خاب جزء نخطرحق نخطف تقوي مالتي أنت تقوي له زنبرة ساعات الماتي نيرك أدمت صحي نبرقة جيجنا خاب جزء خمس أفات ويك خمس رحقت كوين مستسمعة موبايلا توت إذا قال سلازا ننبر الله علم ولا حنت تفولت أتأمر يبلا نمجمر تجزية خاب جزء ندقت وتزل نبعلو تدو ولا تلو زنبرة أرجع مهانو أي تفلت يعني ماكينة دي تسريحو نبسب دي تسريحو شو منو بعلو ولا حنت أي تفولتني أدراشان أيجز أي تفلتني شماون مصحف من بابن أي تخيلني ججنا كاب جز أتفيا أنتي كم تجبر كل نجر يحربتها نججنا زعبيوا إزي أميم أبو أنا ديان 10 سلسة قلعوا اللو نججنا حويس كمالتي أزوم سبات إزي ندقهم زعبيوهم عينة تعبابيا وتزبلوا يكفلي زبالة بتعمل بتشوكونا يم زعبيوهم حدا كابتي أفتجز زكاير عينة النبابرة أتوم قلعوا خبزوا ولدو أتحيزهم دقة وتيم أي فلتنيهم أنكان دقة خوت وتمرتي كخدو بفينيسترا خمان دقة انتاي مثل إذا نبر العالم انتاي تمثل والحنت أفلوت أيوبلون بازز تلعلق أنا كل سب لايف ستايل كم تناتهم كوني يدسموهم حدا خبتي أفتجز نبر حقتات أتوم قلعوا 10 سلسة قلعوا أما عالتي حانت جزي خبول عد ريحم زفقدهم كاو زغاف أن زجدة دنكا أب عمت حانت جزي ريحم نفسهم كتحط صبوا زفقدهم حسابه أب حدا جزع 10 سلسة سب منبر مالت بتعمل بوزحي نفسها خي تحسب كان حدا عمت منبر بتعمل مجناوي كم أول عقمي هوان زبتها أوالد نيران عقمي هوان زبتها بقول كان يدي تاتا تريق له جزي شعري سلازي أنا يدي تاتا دا ولا يرأي نسانون كحط صباي فكدني أب عمت حانت جزي نقولهم معره حقي نيرو كم أون أتوم قلعوا كربشوا خلوا كشجروا خلوا أتوم ولدهم زقطعوا عينتها قطعة عنيرو بسنسلت أجرهم عسيرهم مسعرات يمز أسروا منيرو إذا رجومات ولدي حدا معلت نتعبى يقولهم دي أكتيفيت خونه موبايلي هو مزخون سبكة الدواول أي تخلينا راح تدولان خد قبل إذا خان نساتهم نبزخون بوتاكوت خلوا نبص راح دي نبص فلا لينا جرك خدوا خلوا دويلهم كنا تاتنا يتجزان نمفلاتي بدحر زي جيجنا ناي عباي حفتا موبايل اندا سرقت كتري كتفتش جمر اب كم زكوناتات مس انترنت كونيكت تجبرا بزعباتي اب دغ زول علم كتري كسمع درفتات كسمع بزح نجر كتجبر تجمر باكل كتريو بتعم تعرف كاب علتات حدا معلت جيجنا فيك اكاونت تخفت بانستغرام مالت فيك بلوكم كلكم شما قيرا ولدا شما كيرخبو بمبال مالت جيجنا بتزخفتتو اكاونت كيرا بوست تقبل تجمر ندا ساعات ندا درفت ازخ بلوكم كلكم بناصنت ايكونه صدرا مس دقسو اب شقاق تحابي اب حشوق بقستا مالتي حدا معتكن حدا سب ميسج لخلات تسددلا ميسج انت اخي كل غزي اب حنت بوتا طرح فيديو ريكورد تقبل كم اول مشت تصبي خلو يحتا جقنا احسوتن ولا حنت نجر حبقتلهم كله تزحلفوا لا يفتعلوا له خمس يم دغورنا ولدنا طعميهم ابيز دغورنا لا تعلو زعلنا نبر ودي بطعم يقرمنا ناي حق ادي خمس عينت ولد له خمس عينت لايف له بالي 911 كدول لك نا بوليس كتحبر لك يلو يبرتاتع جقنا خا بزز تلعله كونفيدنس تقبر حدا حسابي مصلا كابز غزا كيطف علني لا توسد قدم مطفاء ግን እንታይ تقبر ኣብቲ ገዛ ዝተኣስሩ ክልተ ንኣሽቱ ኣሕዋታ በደል ተበዲሎም ይእሰሩ ኢለኩም ነይረምሽ ዝተኣስራ ብሰንሰለት ናተን ስእሊ ትስእል ኣቦ ኣናዲያን ኣብ ለጥ ልበል ኣብ ዓምቕ ደቃ ስለ ዝነበሩ ብፊኒስትራ ዘሊላ ካብቲ ገዛ ሃዲማ ትጠፍእ ብድሕሪዚ ካብ ገዛ ከም ዝረሓቐት ምስ ረጋገፀት ሞባይላ ተውፅእ ከም ዝነገርኩም ጅግና ወል ሓንቲ ነገር ትፈልጦ የብላን ሽማ ኸማን መጽሓፍን ምንባብን ኣይትኽእልና እቲ ንመጀመርታ ግዜያን ታሻዓ መዓልቲ ደገ ወፃ تخلو تريوز نبرت نجر نعا قاشا ينيرو حانت تفلت نجر جن ناب 911 مدوال ناب بوليس مدوال ناب بوليس تدول زي ريكارد زي افتشع جزي كتزارب كلا ناب بوليس استقال ريكاردي حنسا مسمعيه 15 okay can you hear me and we have abusing parents did you hear that مز سمعكم خاب جزا امولي قد افي امت بتعني ابيزد قبل فاميلي كم زلوا رغمات فاميلي كم زلوا ريبورت جرانا بوليس ولاو سمعوت كونزرفيشنات صبوق ايكونن اب غزا تعاطيم سوال حدا سب سلا زي زراربو ناي مزراب كيلوتهم كمان صبوق ايكونن نايتهم قالو حرت مدوال بوليس ابي كم زلا يحتوا ساغنت زنبرتو بوتا سلا زي تفلطو حدا بوليس بي جي بي اس يسدولا انا غز زغرمني
ዲአክቲቬት ዝኾነ ሞባይል ናብ 911 ከደውል ይኽእል ድዩ ቶም ትፈልጡ ኣብ ቦታ ኮመንት ጽሓፉለይ እቲ ፖሊስ ብጂፒኤስ ገይሩ ናብቲ ንሳ ዘላቶ ቦታ ምስ መጸ እቲ ሽዑ ዝተዘራርቦ ዝርርብ ሪከርድ ንህላ ሓቀኛ እዩ ሓንሳ ንስማዓዩ I'm in a family of 15. Okay. My 2 little sisters right now are chained up. They're chained up? Yes. Where are they chained up at? ከም ዝሰማዕኩም ጠቕላላ 15 ፋሚሊ ኢና አይላቶ ነቲ ፖሊስ ከም እውን ክልተ ናእሽቶ ኣሕዋተይ ምስ ዓራት ብሰንሰለት ተኣሲረን ኣለዋ ኢለ ኣነ ጊራቶ ተኣሲረን ኣለዋ ምስ በለቶ እስኻ ምስ ምንታይ ምስላ ምስ ዓራት ኢለ ኣነ ጊራቶ ብድሕሪዚ እቲ ፖሊስ እንታይ መርትዖለኪ ወይ ከዓ እንታይ መረጋገጽለክ ምስ በላ እቲ ካብ ገዛ ቅድሚ ምውጻእ ዝሰኣለቶ ስእሊ ተርእዮ ብድሕሪ እቲ ፖሊስ በለንዕና ኣድራሾ ማሪኢና ክንኣስሮ ምስ በላ ጅግና ግን ኣድራሻ ናይቲ ገዛ ኣበይ ከም ትነብር ንባዕሉ ኣይትፈልጦን እያ ግን ከመይ ከም ዝሓሰበቶ እንድዒ ካብቲ ገዛ ቅድሚ ምህዳባ ሓንቲ ደብዳቤ ሒዛ ወፅያ እቲ ደብዳቤ ከዓ ናብ ኣቦኣን ኣዲኣን ዝተላእኸ ደብዳቤ እዩ ስለዚ ኣብቲ ደብዳቤ ኣድራሻ ናይ ገዝኦም ነይሩ ድሕሪ ገለ ሰዓታት ብዙሓት ፖሊስ ኮይኖም ነቲ ገዛ ይኸብዎ ወላ ሓንቲ ፍቓድ ናይ ፍተሻ ፍቓድ ወይ ከዓ ዋረንት ኣይውፅኡን ምክንያቱ ናብቲ ፍቓድ ፕሮሰስ ክሳዕ ዝገብሩ እቶም ወለዲ ነቶም ዝተረፉ ቆልዑም ዝኾነ ሳዕቤን ጉድኣት ከይወርዱሎም ኢሎም ስለ ዝፈርሑ ፖሊስ ተሃንዲሎም እዮም ናፍቲ ገዛ ኣትዮም ናፍቲ ገዛ ምስ ኣተው ረኣይዎ እቲ ገዛ ብጣዕሚ ብዙሕ ጓሓፍ ነይርዎ ወዘልዘል ዝበለ ከምዚ ትርእይዎ ብጣዕሚ ከቢድ ጨና ዘለዎ ሕማቕ ጨና ዘለዎ ገዛ እዩ ናብ መደቀሲ ምስ ኣተው ግን ኩሎም ቶም ቆልዑ ኣብኡ ይረኽቦም እቲ ዘሕዝን ነገር ከዓ ካብቶም ቆልዑ ካብቶም ንኣሽቶ ብዕድመ ንእሲ ዝበሉ ብሰንሰለት ምስ ዓራት ተኣሲሮም ነይሮም ፖሊስ ነዚ ምስራይ ቀጥታ ነቦኦምን ኣዲኦምን ይኣስሮም ሓቀኛ ምስሊ ናይ ኣዲኦም እዚኣ እያ ኣቦኦም ከዓ እዚ እዩ ጠቕላላ ዕድመ ናይቶም ቆልዑ ኣብቲ ገዛ ዝነበሩ 13 ቆልዑ ካብ 29 ክሳዕ ወዲ 2 ዓመት እዮም ነይሮም ኣብቲ ገዛ ሕሰቦ ወዲ 29 ዓመት ተዳእ ኮይናታ ናይ መጀመርታ ጓልሲ 29 ዓመት ደገ ኸይርኣየት ወላ ሓንቲ ትፈልጥ እያ ማለት እዩ ፖሊስ ነቶም ቆልዑ ንብሙልኦም ሒዞሞም ይኸዱ ኣብ ትሕቲ መንግስቲ ከምዚ ኢሉ ይገብሩ ግን ነቶም ቆልዑ ኣብ ክልተ እዮም ፈልዮሞም ትሕቲ 18 ዓመት ዝኾኑ ካልኦት ናይ ከምዚ ቆልዑ ክዕብዩ ዝኽእሉ ወለዲ ናብ ከምኦም እዮም ፋሕ ኣቢሎሞም ነቶም ልዕሊ 18 ዝኾኑ ዓበይቲ ከዓ በበይኖም ብሓደ ነፍሶም ክኢሎም ንኽነብሩ እዮም ገይሮሞም ግን እቲኦም ዓበይቲ ህይወት ብጣዕሚ ከቢድዎም ንበይንኻ ምንባር ብጣዕሚ ከቢድዎም መግቢ ከመይ ከም ስራሕ ኣይፈልጡን እዮም መግቢ ካበይ ከም ዝመጽእ ኣይፈልጡን እዮም ንበዓል እውን ገንዘብ እንታይ ምዃኑን ኣጠቓቕማ ገንዘብን ኣይፈልጡን እዮም ንኻ ብኸምዚ ብጣዕሚ ንብዙሕ ዓመታት ተሸጊሮም ግን ድሕሪ ገለ ግዜ ድሕሪ ገለ ዓመታት ግን ኩሉ ነገር ለሚዶሞ ኣብዚ ሕጂ ሰዓት ኩሉ ህይወቶም ጽቡቕ ኮይኑ ተማሓሹ ኩሉ ነገር ለሚዶሞ ጽቡቕ ህይወት ይነብሩ ኣለዉ ጅግና ከዓ ኣብዚ ሕጂ ሰዓት ናይ ቲክቶክ ኣካውንት ከፊታ ልዕሊ 1 ሚልዮን ፎሎወርስ ኣለዋ እሱ ጥራሕ ኣይኮነን ምስ ሓደ ናይ ሞዴል ካምፓኒ ተፈራሪማ ምስኡ ተሰሪሓ እሱ ጥራሕ ኣይኮነን ከምኡውን ሓደ ናይ ቲሸርት ወይ ከዓ ናይ ክዳውንቲ ናይ ጎልፎታት ናታ ብራንድ ክዳን እንዳሕተመት ትሸይጣን ኤዋ ሓቂ ጅግና ጓል እያ እዚኣ ሰማይ ኣይሕረስ ወላዲ ኣይክሰስ ዝብል ኣባሃህል ኣሎ ሕጅስ ሰማይ እኮ ሓቂ እዩ ኣይሕረስን ግን እዚኦም ወለዲ እዚኦም ስክሲ ኣይግብኦኒ ኣይክሰሱን እዮም ይኽሰሱ እዮም ይግብኦም ይትብሉ ይግብኦም ኢልኩም ኣብ ቦታ ኮመንት ጻሓፉለይ ቶም ካልእ ርእይቶን ሓሳብን ዘለኩም ከዓ ከምኡ ኣብ ቦታ ኮመንት ጻሓፉለይ ሰከንድ ስቶሪ እዚ ትርእይዎ ፖሊስ ስርሑ ኣይፈትዎን ሽሙ አንድሬ ይበሃል አንድሬ መርማሪ ፖሊስ ዝነብረሉ ከዓ ኣብ ሳውዝ ኣፍሪካ እዩ አንድሬ ብጣዕሚ በቃ ምስልቻው መንፈስ በቃ ሕማቕ ነይሩ ኩሉ ስምዒቱ ሙዱ ጽቡቕ ኣይነበረን ህይወቱን ጽቡቕ ኣይነበረን ሰበይቱ ተፋትሑ ሓደ መዓልቲ ግን እንታይ ይሓስብ ካብ ዝመሰልቸው ህይወት ክወፅእ ኣለኒ ኢሉ ይሓስብ ስለዚ ኣብ ከምዚ እንዳሓሰበ ከሎ እንታይ መጾ ካብ ባንኪ ክሰርቕ ኣለኒ ኢሉ ይድምድሞ ካብ ጆሃንስበርግ ናብ ደርበን ዝበሃል ቦታ ብኣየር ይኸይድ ኣብቲ ቦታ ምስ በጽሐ መኪና ይካረም መኪና ተኻሪ ናይ ወዳት ባሩካ ጨጉሪ ፌክ ጭሕሚ እከለ ገይሩ ናብ ሓደ ባንኪ ኣቱ ብሽጉጥ ኣፈራሪሑ ኣብቲ ሒዝዋ ዝነበረ ቦርሳ ገንዘብ ንኽመልኡሉ ይሓቱ ገንዘብ ሒዙ ካብቲ ባንኪ ወፅእ ካብ ደርበን ከዓ ናብታ መጀመርታ ዝመጸላ ጆሃንስበርግ ይምለስ ማንም ዝፈለጦ የለን ማንም ዝሓዞ የለን ሰሊጦ ብዘይዋል ሓደ ፀገም ገንዘቡ ሰሪቑ ይምለስ ማለት እዩ አንድሬ ድሰርቆሉ መዓልታት ኣብ ናይ ዕረፍቲ ግዜ እዩ ስራሕ ኣብ ዘይብሉ ናጻብ ዝኾነሉ መዓልታት ብኣየር እንዳበረረ ናብ ደርበን ከይዱ ገንዘቡ ሰሪቑ ይምለስ ሕሉፍ ሓሊፍዎ ከዓ ኣብቲ ዝነብረሉ ቦታ ኣብ ጆሃንስበርግ ክሰርቕ ይጀምር እቲ ዝሰርቆሉ ሰዓታት ከዓ ብጣዕሚ ሕልፍ ዝበለ ኣብ ምሳሕ ሰዓታት ንምሳሕ ኢሉ ክወፅእ ከሎ ሄዱ ባንኪ ላጥላጥ ኢሉ በቃ ሰሪቑ ይምለስ ግን እቲ ዝገርምን ትዘስሕቕን ነገር ባዕሉ ሰሪቑ ኸይድ ከሎ ክምለስ ከሎ ግን ተመሊሱ ባዕሉ ከም መርማሪ ፖሊስ ኮይኑ ናብቲ ባንኪ ተመሊሱ ዝኸይድ ባዕሉ ሰራቂ ባዕሉ መርማሪ ስለዚ ማንም ክሕዞ ይክእል እቶም ዝተሰረቑ ባንኪታት ናብ አንድሬ ሪፖርት ክገብሩ ከሎ ከምዚ ዝበለ ሰብ ኢሎም ሪፖርት ክገብሩ ከሎ ብፍጹም ክፈልጦን ከለልዮን ኣይኮኑን ብጣዕሚ መንነቱ ቀይሩ ዝሰርቕ ሰራቂ እዩ
ቆርበት በኪዕ ዝተኸደነ ተኹላዲ ዝበሃል አንድሬ ልክዕ ኸም ቆርበት በኪዕ ዝተኸደነ ተኹላ አንድሬ ሓዊ ዝለሓሰ ሰራቕ እዩ በኸምዚ ከዓ በኸመይ ገይሩ ካብ ሴኩሪቲ ካሜራ ካድም ከም ዘለዎ ይፈልጡ ከይተተሓዘ ከዓ ካብ ባንክ ሰሪቑ ኣብ ውሽጢ ውሑዳት ደቃይቕ ካድም ከም ዝኽእል ጽቡቕ ገይሩ ይዝፈልጥ በኸምዚ ንከባቢ 3 ዓመታት ይኸይድ ኣብዚ ውሽጢ 3 ዓመታት ከዓ 30 ባንክታት ይሰሪቑ ሓደ ግዜ ግን ሓደ ፕሮግራም ነይሩ ኣብቲ ፕሮግራም ከዓ አንድሬ ነይሩ አንድሬ ኣብቲ ፕሮግራም መስተይ ሰቲ ቁሩብ ምሰኸረ ምስጢር ከውፅእ ይጅምር እቲ ዘውፅኦ ምስጢር ከዓ ክዛረቦ ዘይግባእ ነገር እዩ ነይሩ ብትምክሕቲ ሪኣክት እንዳገበረ ዝዛረቦ ከዓ ምዚ ኮር ዝበሃል ሰብ እዩ ነይሩ እዚ ኩሉ ድስረቕ ባንክታት እኮ ኣነ እየ ድሰርቆ ንዓይ ማንም ክሕዘኒ ይክእል ነይሩ ትምክሕቲ ይጅምር ኮር ማለት ዓርኩ ንአንድሬ እዩ ቢሮ ኦፍ ስቴት ሴኩሪቲ ይሰርሕ ማለት ስፔሻል ፎርስ ከም በዓል FBI ኣብ ፍሉይን ወይ ከዓ ኣብ ከቢድ ዝኾነ ገበናት ዝሳተፉ ዓይነት ፎርስ ወይ ከዓ ሓይሊ ወይ ከዓ ፖሊስ እዮም አንድሬ ነዚ ነገር እዚ ምስ ሰምዐ ናይ ዓርኩ ዝፍፅሞ ገበን ምስ ረኣየ ስቂሉ ክሕልፎ ኣይደለየን ነቲ ሱፐርቫይዘር እዩ ነበር አንድሬ ከም ኣመላ ናብ ደርባን ኬዳ ሰሪቆ ገለመለ ይምለስ እንዳተመልሰ ከሎ ግን ኣብ ኤርፖርት ፖሊስ ይሒዞ ን17 ዓመት ማእሰርቲ ይፍረዶ አንድሬ ግን ኣነ 17 ዓመት ከሰር በፍጹም ስለዚ ካብዚ ቤት ማእሰርቲ ካድም አለን ኢሉ ይሓስብ ስለዚ ነዚ ፕላኑ ዝሕግዝዎ ሰባት ከዓ ይዕሩኽ ክደሊ ይጅምር ብድሕሪ እዚ ከዓ እምበር ነዞም ክልተ ሰባት ዝተላለዮም እዚ ሽሙ ማይኮል ይበሃል እዚ ከዓ ሄል ይበሃል ሄልን ማይኮልን መእሰሪኦም ምክንያት ልክዕ ከም ናይ አንድሬ ብስርቅ እዮም ተኣሲሮም እዞም ሰለስተ ሰረቕቲ ክኽትንፋስ ዕሩኽ ቤስት ፍሬንድስ ይኾኑ ማለት እዩ ድሕሪ 3 ዓመት ግን እዞም ሰለስተ ሰረቕቲ ዕሩኽ ሓደ ፕላን ይሓስቡ እዚ ፕላን ከዓ ከመይ ጌርና ካብዚ እስር ቤት ክንሃድም ኣለና ኢሎም ማይኮልን አንድሬን ሓደ መዓልቲ ልክዕ ከም ዝተሃሰዩ ይኾኑ ዋርድያ ናይቲ ቤት ማእሰርቲ ሒዞም ናብ ሓደ ፊዚዮትራፒ ኣብቲ ውሽጢ ቤት ማእሰርቲ ዝርከብ ሕክምና ንክሕከሙ ሒዞም ይኸይድ ኣብቲ ውሽጢ ሕክምና ግን በቃ ብዘይካ ሓደ ፖሊስ ጋርድ ካልእ ወላ ሓደ ይነበረን ስለዚ ክልተ ብሓደ ኮይኖም ነቲ ፖሊስ ቅጥቅጥ የብሉ ከምኡውን ሽጉጥ ወሲዶም ሕሉፍ ሓሊፎም ከዓ ናይቲ ዶክተር መኪና ሰሪቆም ካብቲ ቤት ማእሰርቲ የምልጡ ይሃድሙ ድሕሪ 3 ወርሒ ግን ሄል ኣብቲ ቤት ማእሰርቲ ይተሪፉ ነይሩ ማይኮልን አንድሬን ጥራዮም ሃዲሞም ነይሮም ሽጉጥ ሒዞም ናብቲ ቤት ማእሰርቲ ብምእታው ኣፈራሪሖም ንሄል ሒዞሞ ይሃድሙ ይጠፉ ድሕሪ ካብ ቤት ማእሰርቲ ምህዳሞም ዝነበረ ናይ መጀመርያ ፕላኖም አንድሬ እንታይ ኢሉ ባንኪ ምስራቅ ሰለስቲኦም ሓዊ ዝለሓሱ ላማ ዝኾነ ኢዱ ዘሎ ብጣዕሚ ሓያላት ሰረቕቲ እዮም ስለዚ ከም ሓሳቦም ከይዶም መጀመርያ ባንኪ ይሰርቁ ይሰልጦም ካልኣይ ግዜ ደግሞ ይሰልጦም ሳልሳይ ግዜ ይሰርቁ ይሰልጦም ምስላጥ ስለዝበዝሕ በቃ ደጋጊሞም ካብ ብዙሕ ባንክታት ይሰርቁ እቲ ዝገርም ነገር እዞም ሰረቕቲ እዚኦም ኣብ ውሽጢ 5 ደቂቕ ሓንቲ ባንኪ ሰራሪቆም ጠዋዕዋዕ ኣቢሎም ክውድኡ ይኽእሉ እዮም ከምኡ ኣብ መዓልቲ 4 ባንክ ክሰርቁ ዝኽእሉ ዓይነት ሰባት እዮም ግን ባንክ ኣትዮም ክሰርቁ ከለዉ ብጣዕሚ መንነቶም ቀይሮም እዮም ዝሰርቁ ፍሉያት ሰባት መሲሎም እዮም ዝኸዱ ናይ ወዳት ባሮካ ጨጉሪ ገይሮም ፌክ ጭሕሚ ገይሮም ዝተፈላለዩ መጋየፅታት እክያለ ዝተፈላለዩ ነገር ገይሮም መንነቶም ቀይሮም እዮም ዝሰርቁ ነይሮም ኣብቲ ሃገር ከዓ ብጣዕሚ ፍሉጣት ይኾኑ ብዜና ብጋዜጣ ባንክ ተሰሪቑ ካብ ባንክ ገንዘብ ተሰሪቑ ጥራሕ ስለዝኾነ ኩሉ እቲ ህዝቢ ንዕኦም ይፈልጦም ግን መንነቶም ዝፈልጥ ወላ ሓደ ሰብ ኣይነበረን እቲ ዝገርም ግን እዞም ሰለስተ ሰረቕቲ ዕሩኽ በቶም ህዝቢ ተፈትዮም እዮም ነይሮም ምክንያቱ ፖሊስ በቃ ብኦም ክደናበሩ በቃ ከም ዓንጀላት ቁፅሩ ስለዝተራእዩ ቶም ህዝቢ ናይ ፖሊስ ደንበርበር ብጣዕሚ ከስሕቆም ስለጀመር ነዞም ሰለስተ ሰረቕቲ ፍቱው የብሎ ፖሊስ ብፍጹም ክሕዝቦም ኣይከኣሉን እቶም ህዝቢ ከዓ ነዞም ሰለስተ ሰረቕቲ ሽም የውፅሎም ስታንዳርድ ጋንግ ዝብል ሽም የውፅሎም እዚ ነገር እዚ ከምዚ እንዳበለ ንኣዋርሕ ይቕፅል ንሳቶም ባንኮኦም ይሰርቁ ሌክጀሪ ዝኾነ ላይፍ እዮም ዝነብሩ ኣብ ሓደ ፅቡቕ ገዛ እዮም ዝቕመጡ ከምኡውን ኣብ መንገዲ ብገንዘብ ምስሰርሕ ኣዋልድ ንዝተፈላለዩ ኣዋልድን ይድቅሱ ነይሮም አንድሬ ከዓ ኣብ ኖርማል ግዜ ኣብ ክሳዱ ካሜራ አንጠልጢሉ ከም ሓደ ፕሮፌሽናል ፎቶግራፈር ኣዋልድ ንኣሽቱ መንእስያት ስእሊ ስእለን ዝያዳ ፅቡቕ ስእሊ ክትስእላ ተደሊኻ ከዓ ናብ ገዛ ይንዕነገለ ብለን ኣብ ገዝኡ ምስ መፃ ግን ስእሊ ዘይኮነ ዝስእለን ነይሩ ይዕምፀኒ ነይሩ ካብተን ዝተዓመፀ ከዓ ክልተ ኣዋልድ ናብ ፖሊስ ከይደን ሪፖርት ገይረን ነይረን ድሕሪ ገለ ኣዋርሕ ግን ስታንዳርድ ጋንግ ኣብ ሳውዝ ኣፍሪካ ብጣዕሚ ዝድለዩ ሰባት ኮይኖም መንነቶም ስለዝተፈልጠ ናቶም ስእሊ ኣብ ኩሉ ቦታታት ይዝርጋሕ ስለዚ እዞም ሰለስተ ዕሩኽ ብጣዕሚ ይፈርሑ ዝተሓዙ ኮይኑ ስለዝተሰምዖም ዝነበሮም ኣማራፂ ካብቲ ሃገር ከምልጡ እዩ ነይሮም ብፓስፖርት ወይ ከዓ ብኣየር ገይሮም ክወፁ ኣይክእሉን ምክንያቱ ሪስክ ኣለዎ ስለዚ ዝነበሮም ኣማራፂ ጃልባ ገዚኦም ብጃልባ ምህዳም እዩ ነይሩ ኣብ ከምዚ ከዓ አንድሬ ብሽሙ ጃልባ ይገዝእ ብድሕሪ እዚ አንድሬ ሪስክ ይወስድ ሽሙ ቀይሩ ብፌክ ፓስፖርት ካብ ሳውዝ ኣፍሪካ ይወፅእ ናብ ፍሎሪዳ ይኣቱ ኣብ ፍሎሪዳ ኮይኑ
ነታ ጃልባ የሽጣ ንዕርክቱ ክሂድዎም ማለት ለጽባሒቱ ፖሊስ እቲ ናይ ሳውዝ አፍሪካ ተሓቢኦም ዝነበሩ ገዛ ይበጽሕ ብኸመይ ፈሊጦም ምስ ብዙሓት ኣዋልድ ይድቁሱ ነይሮም ማይኮልን ሄልን ኢለኩም ነይረ ካብቶም ምስኦም ዝድቅሳ ዝነበራ ኣዋልድ ሓንቲ መጽያ ንፖሊስ ሓቢራቶም ፖሊስ ሓበሬታት ሪፖርት ምስ ረኽቡ ቀልጢፎም ናብቲ ቦታ ኸይዶም ይኸብዎ ኣብ ኣፍ ደገ ገዛ ኮይኖም ስታንደርጋንግ ውፁ ኣብ ትሕቲ ቁፅፅር ኢኹም ኣትኹም ዘለኹም ገዛኹም ብፖሊስ ተኸቢቡሎ ኢሎም ብማይክሮፎን ብማጉልሒ ድምፂ ገይሮም ዘረቡ ኣብቲ ገዛ ዝነበረ ግን ማኮል ጥራሕ እዩ ነይሩ በይኑ እዩ ነይሩ ማኮል ዕርቃኑ እዩ ነይሩ ሽጉጥ ሒዙ ካብ ኢዱ መሃብ ምስኦም ክተኾስ ይጅምር ይትኩሰሎ ካብ ሓደ ክፍሊ ናብ ሓደ ክፍሊ ካብ ሓደ ክፍሊ ናብ ሓደ ክፍሊ እንዳዘለሉ እቲ ቶክሲ ይቕፅል ኣብ መጨረሻ ግን ናይ መወዳእታ ክፍሊ ምስ በጽሐ ማይኮል መህደሚ ከም ዘይብሉ ምስተረደ ኢደይ ካብ ዝህብ ኢሉ ባዕሉ ብገዛ ኢዱ ሽጉጡ ናብ ግንባራ ዚሩ ነፍሱ የጥፍእ በዚ ሓደ ወገን ከዓ ሄል ስለዚ ጉዳይ ምስ ሰምዐ ብቴሌፎን ፌክ ፓስፖርት አውፅኡ ናብ ግሪክ ይኸይድ ናብ ግሪክ ጠፍእ ፖሊስ ነቲ ኣብ ሳውዝ አፍሪካ ዝነበረ ገዝኦም ናይ በዓል አንድሬ ማይኮል ገለመለ ክፍትሹ ይጅምሩ ኣብቲ ገዛ እንዳፈተሹ ከለው እተን ተዓሚጽና ኢለን ሪፖርት ዝገበራ ዋልድ ናተን ስእሊ ኣብቲ ገዛ ይረኽቡ ከምኡውን እቲ ገዛ ሓቀኛ ናይ ማይኮል ናይ አንድሬ ናይ ሄል ገዛ ምዃኑ የረጋግጹ ኣብቲ ፍተሻውን ሓንቲ ስእሊ ናይታ ዝገዝእዋ ጃልባ ይረኽቡ ብድሕሪዚ ነታ ጃልባ ዝገዝኣ ሰብ ከይዶም ኣብ ያሎት ዝሸጠልካ ኢሎም ይሓትዎ ኣነ ካብ ፍሎሪዳ ስምምዕ መፂለየ ገዚአ ኢሉ ነቶም ፖሊስ ይነግሩ ፖሊስ ኣብዚ ሰዓት ዝንታይ በፂሖም ኣለው አንድሬ ናብ ፍሎሪዳ ከም ዘምለጠ ናብ ፍሎሪዳ ከም ዝሃደመ ይረጋግጹ ስለዚ ፖሊስ ናብ ፍሎሪዳ ሪፖርት ይገብሩ ፍሎሪዳ ኸ ነቶም ህዝቢ ንብምልኦም ብጋዜጣ ብዝተፈላለየ ቢሜድያ ሪፖርት ይሕብሩ እዚ ሰብ እዚ ሰራቂ እዩ ከይሰርቆኩም ኢሎም ብዛዕባኡ ብዙሕ ነገር ይስራሕ እቶም ህዝቢ ናይ ፍሎሪዳ ኸ ነቂሖም በቃ ክጽበዩ ጅምሩ ምኽንያቱ ሰራቂ ስለዝኾነ ንብረቶም ከይሰርቆም ኩሎም ይሕልው ሓደ መዓልታ አንድሬ ናብ ሓደ ናይ ዙዙድ መኪና ድሽየጠሉ ቦታ ይኸይድ ኣብ መኸዲኡ ምኽንያት መኪናው ሕብሪ ከልኪ እታ መኪና ናይ ስርቅ ስለዝኾነ ሕብሪ ከልኪ ያኸይዱ ዋናት ናይት እንዳ መኪና ንአንድሬ የለልዮ ወላ ሓንቲ ኸይበለ ሰላሕ ኢሉ ኸይዱ ናብ ፖሊስ ሪፖርት ይገብር ናብ ፖሊስ ይደውል ነገር ደስ ደይብሎ አንድሬ ኸ ቀልጢፉ ሽዑ ካብቲ ቦታ ይኸይድ ይወፅእ ግን ፖሊስ ወላ ኣብቲ ቦታ ዳ ይምጡ ዳንበር ክረኽብዎ ይከኣሉ ንምሸቱ ግን አንድሬ ኣበይ ከም ዝነብር ቦትኡ ኣድራሽኡ ይፈልጦ ኣጋምሸት ፖሊስ ናይ አንድሬ ገዛ ይኸብዎ አንድሬ ግን ኣብ ገዛ ይነበረን ወላ ካዳ ኣብ ገዛ ኣይምበር ግን ካብቲ ቦታ ኣይርሓቐን ነይሩ ገዝኡ ብፖሊስ ከም ዝተኸበበ ምስራኤ ካብቲ ቦታ ብሳይክል ክሃድም ክብል ሓደ ፖሊስ ይርዮ እቲ ፖሊስ ካ ጠጠው ከብሎ ምስ ፈተነ አንድሬ ግን ብፍጹም ኣይሰምዑን ኳዳ ነታ ሳይክል ደርቢው በእግሩ ክጎይ ይጅምር እቲ ፖሊስ ካ ኣይገደፎን ይስዕቦ እንዳጎዩ ብዙሕ ምስከዱ አንድሬ ተስፋ ከም ዝቆረጸ ከም ዝደኸመ ኮይኑ ኢዱ ንላዕሊ ገይሩ ኢዱ ይህብ እቲ ፖሊስ ሽጉጥ ሒዙ ናብኡ ምስ ቀረበ አንድሬ ግን እታ ሽጉጥ ንኽምንጥሎ ይቃለሶ እንደምን ሚሉ ናይ ዘለዎ ሓይሊ ተጠቂሙ አንድሬ ታሽጉጥ ነቲ ፖሊስ ይምንጥሎ እቲ ፖሊስ ግን ኣብ ጎኑ ዝነበረት ሽጉጥ ብምውፃእ 4 ግዜ ተኩሱ ንአንድሬ ይቀትሎ አንድሬ ማለት እዚ ሓቀኛ ምስሊ ናይ አንድሬ እዚ ሓደ ዝተረፈ ሄል ከዓ ካብ ግሪክ ናብ ለንደን ከይዱ ኣመል ምስ መግነዝ ኣመሉ ክገድፎ ስለዘይከኣለ ኣብ ለንደን ባንክ ክሰርቕ ኢሎም ሰኣተው ሽዑ ይሕዝዎ ተኣሲሩኻ ን20 ዓመት ይፍረዶ 20 ዓመት ማእሰርቱ ወዲኡ ክወፅእ ከሎ ግን ካልእ ሰብ ኮይኑ ጥዑይ ሰብ ኮይኑ ይወፅእ ዕድመውን ድፍእ ኣቢሉ ስለዝኾነ ኣነቃቃሒ ወይ ከዓ ሞቲቬሽናል ስፒከር ኮይኑ ይወፅእ ገበን ጽቡቕ ኣይኮነን ገበን ኣይትስርሑ ንእስነት ዕዳ እዩ ኣብ ንእስነትኩም ጽቡቕ ስራሕ ክሰርሑ ኣለኩም እንዳበለ ህዝቢ ዘነቃቃሒ ሓቀኛ ቪድዮ ናይ ሄልዩ ሞቲቬሽናል ስፒከር እንዳ ኣነቃቃሒ ከሎ እዩ نتوسخ كنز عينت ناي ستاندرد جانج تاريخ كاني ملوك كسمعوا تدلي سبات انت أهلكم كونكم أبي يوتيوب ستاندرد جانج لكم سيرش جركم ناتهم إنفورميشن تبغى جركم كترخوا بتغليهم أبي نيركازي كونس هذا يلا خايت زقدس تاريخ هيل زغير إكزابير أملاخ ناتنا تاريخ ناي يغير لنا آمين زبالكم سبت عملسان كم تلمود أب كومنت آمين لكم تحفوا لي دك عبيتينا لو معلت مدبي زي مثل نيرو لايك زي جبركم لايك بمقبار سبسكرايب زي جبركم كا سبسكرايب جبرو نبكالو سبب كأن غبتصح شير جبرو زخونة حساب رئيتو أستيات زخونة نجر مزلواكم أبوتا كومنت تصحفوا لي معسي طعمي أزفتوكم أبزمت كم زي حاج أني ستوري حزلكم بمتي سنايكنا